ሰላም ክቡራት ተኸታተልቲ፣ ኣብ ዘለኹም ሰላምን ጥዕናን እናተመነና፣ ንሎሚ እምበኣር ከምቲ ኩሉ ግዜ ፀወታ እንፃወቶ እናተምሃርና ሓቢርና ንመሃር፣ ሓቢርና ድማ ንፃወት፣ ሓቢርና ድማ ንዕበ። ዝተረፈ ሰላም ምክትታል። ቅድሚኡ ግን ነዛ ቻነል እትሕግዙኒ ዘለኹም፣ ትፅሕፉለይ ዘለኹም ብጣዕሚ እየ ዘመስግን። እቶም ኣሕዋት ከዓ ሳብስክራይብ ዘይገበርኩም ከዓ ኣቡኒረር ተገይርኩም ደስ ምበለኒ ማለት እዩ። ዝተረፈ ሰላም ምክትታል። Also, wenn wir da in das Restaurant gehen, dann gehen wir am liebsten in das Spanisch. ሕጂ እዛ ሬስቶራንት ንኸይድ ተደኣ ኮይንና፣ wenn ማለት እንተ ማለት እዩ። ሬስቶራንት ንኸይድ ተደኣ ኮይንና ኣብ ናይ ስፓኒሽ ሬስቶራንት ክንከይድ ኣለና። So, wenn wir in ein Restaurant gehen, ein ኢና ንብል ሕጂ። Das Restaurant ስለ ዝኾነ ማለት እዩ። Ein, dann gehen wir am liebsten in das፣ ሕጂ እታ ስፓኒሽ ዘላ ከዓ ein ትኹን ማለት፣ ምክንያቱ es ብድሕሪት ስለ ዘለና ማለት እዩ። ምክንያቱ ክልቲአን ሕጂ ein፣ ein ኾና ማለት እዩ። Zweite Frage, das ist das Mimi, sie ist das sehr gute Freundin von mir. ሚሚ ሽም ሰብ እዩ፣ እዚ ሚሚ ምዃኑ ማለት ኣርቲክል የብሉን። Das ist Mimi ማለት፣ ኦኬ፣ das ist Mimi, sie ist፣ ኦኬ፣ እሳ ከዓ፣ ኦኬ፣ sie ist sehr gute Freundin von mir ማለት እዩ። So, sie ist eine፣ ከም ትሽዑ፣ eine gute Freundin von mir ማለት ከዓ መሓዛይ ማለት እዩ። Freundin ንጓል ስለ ዝኾነ eine ከዓ die ኣርቲክል ከዓ eine ንብል ማለት እዩ። So፣ እዚኣ ትኸውን ከዓ እታ መልሲ ማለት እዩ። The next, ich kaufte mir das Holzbrot und das Holzbrett verwende ich als Schneideunterlage ማለት እዩ። So Holzbrot በሃል ናይ ማንደብ መቑረፂ ማለት እዩ። ከምኡ ከም ዝገዛእኩ እንደገና ከዓ ንሱ ከዓ ክቆርፀሉ ከም ዝጠቕመኒ ኣሎ። ስለዚ እዚኣ ከዓ ich kaufe mir ein Holzbrot und das ኢኻ ሽዑልካ። Und das Holzbrot ኢና ሽዑ። Also, heute macht sie das Pizzateig. Pizzateig። Pizzateig ማለት እቲ እንጀራ ማለት እዩ። ከም ናይ ፒሳ ዓይነት እንጀራ ማለት ፀፊሕ። Teig ማለት ከዓ ከም እንጀራ እውን እንጀራ እዩ። Teig braucht sie morgen für das Abendessen ትብል ኣሎ። እዚ Pizzateig der ስለ ዝወስድ ein ንብል ከዓ፣ so den Teig braucht sie morgen für das Abend ማለት ንፅባሕ ከዓ ንድራር ዝኸውን እዩ ንብላና ማለት እዩ። Ich muss noch schnell in den Supermarkt, um das Geschenk von Sarah zu kaufen. Ich möchte ihr das Geschenk heute Abend überraschen. ሕጂ ቀልጢፈ ናብ ሱፐርማርኬት ክኸይድ እየ፣ ምክንያቱ Geschenk ክገዝኣላ ስለ ዘለኒ። ንምን? ንሳራ ማለት እዩ። ህያብ ክገዝኣላ ስለ ዘለኒ ማለት እዩ። Ich möchte ihr das Geschenk heute Abend überraschen. ሕጂ ein ኣብታ ቀዳመይቲ ein ኢና ንብል፣ ምክንያቱ ኣይተፈልጠና ኣሎ እንታይ ዓይነት Geschenk እታ ትገዝእ ከም ዘላ ንሳራ ገለ። Um ein Geschenk für Sarah zu kaufen ንብላና። ድሕሪኡ ich möchte ihr das Geschenk ከዓ ንብል ማለት እዩ። So ein das ን ከዓ መልሲ ትኸውን ማለት እዩ። Ein። Next, Karl und Silvana suchen nach das Wohnung. Das Wohnung soll 80 Quadratmeter groß sein. ካርልን ሲልቫ ዝበሃሉ ኣብዚ suchen nach Wohnung ገዛ ደሊኹም ዘለዉ ማለት እዩ። ገዛ ደሊኹም ዘለዉ። So ሕጂ እታ nach ትብል ዘላ ኩሉ ግዜ ምስ ዳቲቭ እያ ትኸይድ። Nach ተዳሪእና እቲ ድሕሪ ዘሎ ኣርቲክል ክመፅእ ዘለዎ ዳቲቭ ማለት እዩ። Wohnung ኣርቲክል ናቱ die ዝወስድ፣ die ዝወስድ ተደኣ ኮይኑ ከዓኒ einer ተደኣ ክንብል ንሱ die ነበረ ከዓ ናብ der ይኸውን ወይ ድማ ናብ einer ይኸውን። ስለዚ ሓንቲ ገዛ እዮም ደልዩ ዘለዉ einer ትኸውን ማለት እዩ። Einer እቲ Wohnung soll 80 Quadratmeter groß sein ከዓ die Wohnung ከዓ ንብል ማለት እዩ። Die Wohnung። So እዚኣ ሳልሰይቲ ከዓ ትኸውን እታ መልሲ ማለት እዩ። Ich habe noch Platz frei፣ ቦታ ከም ዘለኒ ይገልጽ ኣለኹ። Du kannst Platz frei። Du kannst das Platz haben ከዓ። ኦኬ፣ ich habe noch das Platz frei እንተኢልና ፕላስ ከም ዘለኒ፣ እቲ ፕላትስ እንታይ ዝወስድ ኣርቲክል ናቱ der ይመስለኒ እንተይተጋግየ። ስለዚ እታ der ትወስድ ኮይና der Platz ኢና ንብል። Ich habe noch einen Platz frei ንብል ማለት እዩ። Du kannst dash Platz haben ካ። Du kannst dash Platz haben ካ። Du kannst du den። ሕጂ den du kannst du፣ du ስለ ዘሎ du kannst du dash Platz haben ካ፣ እታ haben ስለ ዘሎ ኣበይ ኣኩዛቲቭ ክኸውን ኣሎ ማለት እዩ። ኣብዚኣ ንእሽተይ መብርሂ ክህብ። ኣብዚ haben እዚ ስለ ዘሎ፣ እዚ haben እዚ ስለ ዘሎ፣ ኣብዚ ከዓ እንታይ ክኣቱ ኣሎ? ኣኩዛቲቭ ክኣቱ ኣሎ ማለት እዩ። ስለዚ du kannst du den Platz haben ንብል ማለት እዩ። Den Platz haben። ስለዚ እታ መልሲ ከዓ እዚኣ ትኸውን። In unserem Hotel gab es dash Frühstücksbuffet። እዚ Frühstücksbuffet ማለት ቡፎይ ማለት እዩ ብሓፂሩ። Das Frühstücksbuffet bot alles, was das Herz begehrte። ካብ ትብል ዘላ እዚኣ ኸዓ ኣብዚኣ ኸታ Frühstücksbuffet ትብል ዘላ ኣርቲክል ናታ der ትወስድ። ስለ ዝኾነ ሕጂ ein Frühstück ንብላ ኣብታ ቀዳመይቲ፣ እታ ካልኣይቲ ኸዓ das Frühstücksbuffet ማለት እዩ። ስለዚ መልሲ ኸዓ እዚኣ ትኸውን ማለት እዩ። Wir haben dash neun Kollegen። Wir haben dash neun Kollegen ትብል ዘላ ሕጂ haben ኣብዚኣ ዋላ ንእሽተይ መግለፂ ክህብ ተዳ ኮይነ ኸዓ ኣብዚኣ እዚ haben እዚ ከም ተቐዲምና ዝበልናዮ እዚ haben እዚ ኣኩዛቲቭ እዩ። ኣኩዛቲቭ ተዳ ኮይኑ ሕጂ ኣብዚ ክመፅእ ዘለዎ ከዓ ነዚ dash እዚ እንታይ ክመፅእ ኣሎ? ኣኩዛቲቭ ክመፅእ ኣሎ። Wir haben einen neuen Kollegen ካብ ማለት einen neuen ትኾን። እታ ሓንቲ ሕጂ እታ neuen einen ረኺብናያ ኣለና ማለት እዩ። ኣብዚ ከዓ እቲ ኮሌገ ከዓ der ስለ ዘሎ der Kollege ስለ ንብል der neue Kollege ስለ ንብል der ከዓ ኣብዚ der neue Kollege heißt David ከዓ ንብል ማለት እዩ። ሶ እዛ መልሲ ከዓ እዚኣ ትኸውን። Also, der Lehrer brachte das Buch mit። ሕጂ ኣብዚ ከዓ ሓደ እቲ መፅሓፍ እቲ ደልዩ ነይሩ መፅሓፍ ምስ ክወስዶ Buch lassen wir im Unterricht ማለት እዩ። Das Buch ከዓ ንብል። ኣብታ ቀዳመይቲ ein Buch mit ንብል። Ein Buch mit und das Buch lassen wir im Unterricht። Unterricht ከዓ ክላስ ምዃኑ ማለት እዩ። ሶ እዚኣ ትመስል Unterricht das። ስለምንታይ እዚኣ ከም ኢልና ኣለና? ስለምንታይ ከምኡ ኢልና ኣለና? እዚኣ እዛ ኣብዚ der Lehrer brachte ማለት ደልዩ ከም ዝነበረ ፕሪተሪቲቭ ዝኸውን ዘሎ። ሕጂ ኣብዚኣ ein እንተ ደኣ ኢልና ምክንያቱ ኦልሬዲ ተፈልጠና ኣሎ ጥራሕ። ኣብዚ ግን ነቲ መፅሓፍ እዩ ዝገልፅ ዘሎ። Das Buch ነቲ መፅሓፍ እዩ ዝገልፅ ዘሎ። ኣርቲክል ማለት das Buch lassen wir im Unterricht ማለት እዩ። Unterricht ማለት ከዓ ክላስ ማለት እዩ። ስለዚ መልሲ ከዓ እዚኣ ትኾን። ብዝተረፈ ኣብ ቀፃሊ ብካልእ ትሕዝቶ ክሳብ ንመፀለኩም ኣብ ዘለኹም ሰላምን ጥዕናን ይምነ። ጠቒምኩም ክኸውን ከዓ ተስፋ ይገብር። ንዘይፈለጡ ኣሕዋትና ከዓ ሸር ተልኩም ፅቡቅ ነይሩ። ብካልእ ትሕዝቶ ክሳብ ንመፀኩም ኣብ ዘለኹም ሰላምን ጥዕናን ደጊመ።